ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ ከም ወትሩ ንኹልና ክትሕግዘናን ኣብ ህይወትና ክትድግፈና ትኽእል እያ ዝበልኩ እየ ዘቕሪበ ዘለኹ። ናይ ሎሚ ንርእዮ ኣርእስቲ ሰባት ኢና፣ ኩሉ ግዜ ድማ ምስ ሰብ ኢና ክንነብር። ኣብዚ ናይ ካራተ ትምህርቲ ወይ ድማ ናይ ታይኮንዶ ወይ ገለመለ ዝመሃሩ ክመሃሩ ከለዉ እንታይ ዓይነት ትምህርቲ ኢኹም ትመሃሩ፣ ንምንታይ ኢኹም ትመሃሩ ዘለኹም ኢልካ እንተሓቲትካዮም እንታይ እዮም ዝብሉኻ? ንሰብ ክሃርም ንሰብ ከጥቅዕ ኣይኮንኩን ዝብሉኻ። ሰልፍ ዲፈንስ እዩ ዝበሃል። ነፍስኻ ንምክልኻል። ካራተ ክመሃር ከሎ ሰብ ዝበዝሐ ግዜ ነፍሱ ንምክልኻል እዩ ዝመሃር። ልክዕ እዚ ኣብዚ ትመሃርዎ ድማ መጀመርያ ነፍስና ክንፈልጥ፣ ነፍስና ንክንከላኸል ድማ እዩ እምበር ንኻልኦት ከነጥቅዕ ኣይኮነን። ስለዚ እዛ ሎሚ ንሪኣ ድማ ንሰባት ንክንፀርፍ ወይ ንክንዝልፍ ዘይኮነ፣ ንሰባት ኣለሊና ነፍስና ክንከላኸል፣ ንኻልኦት ከይንጎድእ ድማ ሓላፍነት ንክንስከም እዩ። So there are two kinds of people፣ ክልተ ዓይነት ሰባት ኣለዉ ኣብ ዓለም። ፌክ ዝኾኑ ከምኡ ድማ ቅኑዓት ዝኾኑ፣ ሕማቓትን ጥዑያትን፣ ቅኑዓትን ዘይቅኑዓትን። ስለዚ ከመይ ጌርካ ነዚኣቶም ትፈልዮም ኢና ክንርኢ ሎሚ። እታ ቀዳመይቲ ነጥቢ ንሪኣ ድማ ፌክ ፒፕል፣ እቶም ዘይጥዑያት፣ እቶም ሕማቓት ተጎዳእቲ ሰባት እንታይ እዩ ምልክታቶም ብቕልል ዝበለት ክንርኢ ኢና ማለት እዩ። Number one, how to spot a fake friend or a fake person. Talk about you behind your back. ቀዳመይቲ ነጥቢ መለለይቶም እንታይ እያ? ሕማቕ ሰብ፣ ዘይጠቕመካ ሰብ፣ ዘይረብሕ ሰብ እንታይ እዩ? ኩሉ ግዜ ኣብ ቅድሜኻ ፈታዊኻ፣ ኣፍቃሪኻ፣ ሓላይኻ፣ ዝግደሰልካ፣ ሕቆኻ ግምጥል ከተብል ከለኻ ድማ ቀዳማይ ንዓኻ ዘጥቅዓካ፣ ዘዳኽመካ፣ ዝጸርፈካ እዩ። ኦኬ፣ ኣብ ሕቆኻ ዝጎድኣካ ዳ እሞ ብድሕሪት ዳ ዓይኒ ኣለና ኢና ክንፈልጦ ክትብሉኒ ኢኹም። Yes, of course፣ ክንፈልጦ ይንኽእል ኢና። ብኸመይ ግን ክትፈልጥዎ ትኽእሉ? ምሳኹም ኮይኑ ነቲ ቀንዲ ዝቐርቦ፣ ነታ ቀንዲ እትቐርባ ጓል ወይ ዝቐርቦ ሰብ ከጥቅዕ እንድሕር ውዒሉ ክትጠራጠሩ የብልኩምን። ንስኹም ሕቆኹም ምስ ሃብኩም ምስ ካልእ ኮይኑ ንዓኹም በል ክብል ምዃኑ። ስለዚ ኩሉ ግዜ ምሳኻ ኮይኑ ንኻልእ ዝሓሚ፣ ምሳኺ ኮይና ንኻልእ ትሓሚ፣ ተገምጢላ ምስ ካልእ ከም ትሓብየካ ወይ ከም ትሓምየኪ፣ ከም ትሓምየኪ ክትጠራጠሩ የብልኩምን። So to your face, you're your best friend, but as soon as you're away, you're nothing. ኣብ ቅድሚኦም በቃ ብጣዕሚ ዝፈትዉኻ እዮም። ኣብ ድሕሪኦም ዋላ ሓንቲ ክንቲት ናይ ደርሆ ኢኻ። They sit and gossip about you to make themselves look better. ኩሉ ግዜ ድማ ንዓኻ ብምድኻም ንሳቶም ጽቡቕ ዝኾኑ እዩ ዝመስሎም። One. Number two, cancel plans. ፕላን ኣገዳሲ እዩ። ኣብ ህይወት ዝኸበረ ግዜ እዩ። ንግዜኻን ንግዜ ሰብን ዘይተኽብር እንድሕር ኮይንካ ንስኻ ንባዕልካ ጸገም ኣለካ። ንሕና ድማ ኩሉ ግዜ ናይ ሰባት ግዜ ብኸመይ ንርእዮ ድማ ከነስተውዕል ክንክእል ኣለና። ሕጂ ሰባት ስለ ዝኾንና ሮቦትስ እውን ኣይኮናን። ፕላን ጌርና ፕላንና ፋሕ ክብለልና ይኽእል እዩ። ክንቆጸራ ጌርና ኣብ ቆጸራና ከይንርከብ ንኽእል ኢና። ይከኣል እዩ እዚ። ኩሉ ግዜ ክደጋገም የብሉን ኢና ንብል ዘለና። ሰባት ንዓኻ ክገልጹ ከለዉ፣ ክስቶ ክብሉ ከለዉ እንታይ እዮም ዝብሉ? ደንጓዪ፣ ዘይመጽእ፣ ካንስል ዝገብር ዝብሉኻ እንተለዉ you are a bad person። ብዘይ ቃል ዓለም ንነብስኻ እንታይ ኢኻ ትብላ፣ ንነብስኺ እንታይ ትብልያ ብዘየገድስ፣ ኩሉ ሰብ ብሰንክኻ ዝድንጉዩ፣ ብሰንክኻ መደባቶም ፋሕ ዝብል እንድሕር ኮይኑ ንስኻ ወይ ንስኺ ሕማቕ ሰብ ኢኻ። ስለዚ ክንጥንቀቕ ክንክእል ኣለና። እቶም ፌክ ንብሎም ዘለና ከምኡ እዮም። ስለምንታይ ከ ፌክ ሰባት፣ እዞም ሕማቓት ሰባት ኣብ ቆጸራ ወይ ኣብ ካልእ ነገራት ዘይጸንዑ እንድሕር ኢልና፣ ኩሉ ግዜ ንኣብነት ምሳይ ቆጸራ ገይሮም ኣለዉ። ካባይ ዝበልጽ ነገር እንተረኺቦም ኩሉ ግዜ ከማርጹ እዮም ዝርእሶም። ሰብ ክቡር ምዃኑ ኣይርድኦምን እዩ። ኣበይ ዝያዳ ይረብሕ? መን እዩ ዝያዳ ዝጠቕመኒ? ምሳይ ቆጸራ ገይሩ ኖርማል ክዕልል ይኸውን። ኣብቲ ዘርብሖ ገለ እንተረኺቡ ግን ልክዕ ዋላ 30 ሚኒት ነቲ ዘርብሓካ ሰብ እውን እኮ ብርክዕ ናብ ዘርብሓካ ክትከይድ ጽቡቕ እንዲ፣ ግን ሎሚ ፕላን ኣለኒ ጽባሕ ክረኽበካ ዘይምባል ካብኡ ዝመጽእ ነገር እዩ። ስለዚ ከምኡ እውን ክትመጽእ እንድሕር ኮይንካ ሰዓት 5 እንድሕር ኢልካ ሰብ ንስኻ ዝጥዕመካ ጥራይ ክትገብር፣ እቲ ሰብ እኮ ግዜኡ ገዲፉ እዩ 5 ዝመጸካ ዘሎ፣ ስራሕ ስለ ዘይብሉ ኣይኮነን። ስለዚ ንስኻ እውን ናትካ ነገር ኣወንዚፍካ ክትከይድ ኣለካ። ኣይኮነን ንስኻ ጎን ናብኡ እናኸድካ ካልእ ስራሓትካ እናሳለጥካ ሽዑ ኩሉ ነገር ናጻ ምስ ኮነካ ፍርቂ ሰዓት ገለ ደንጊኻ ትመጽእ ተኾይንካ you are a fake person። ምኽንያቱ ፍርቂ ሰዓት ስለ ዝሰረቕካዮ ነቲ ሰብ ማለት እዩ። So that is one thing። ስለዚ ኩሉ ግዜ ንኻልኦት ክተሐጉስ ክትብል፣ ነቲ ዝበለጸ ንክትረክብ ክትብል ንኻልኦት ሰባት ምብዳል ማለት እዩ። Number three, try to please everyone. እሳ ከማ the cancel planning is related to that. They spend so much time trying to please everyone else that a lot of people get let down in the process. ኩሉ ግዜ ድማ ፌክ ፐርሰን እንታይ ይገብር? ንኩሉ ሰብ ከሐጉስ ይፍትን። ሕማቕ ማለት ኣይኮነን። ንሳቶም ብዝሒ ሰባት ምሓዝ ኣገዳሲ እዩ ንዖም። ኩሉ ግዜ ብሰባት ዝኸብሩ፣ ሰባት ተበዚሖሞም ዝኸብሩ ስለ ዝመስሎም እንታይ እዮም ዝገብሩ? ንኩሉ ሰብ፣ ምስ ኩሉ ሰብ ክቐርቡ፣ ንኩሉ ሰብ ከተሐጉስ ድማ ኣይትኽእልን ኢኻ። It's very simple። ንኩሉ ሰብ ከሐጉስ ዝፍትን እንታይ ይብሉ? ንወላ ሓደ ከይሐጎሰ እዩ ዝተርፍ። ምክንያቱ ንኩሉ ሕራይ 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 ዝብል ንኩሎም እዩ ዘሕርር። ምክንያቱ you don't have time, energy, time የብልካን ንኩሉ ሰብ ክትሕግዝ። ስለዚ እቲ ጥዑይ ሰብ ክንሪኦ ኢና ፅንሕ ኢልና ንኩሉ ሕራይ ዝብል ኣይኮነን። ንገሊኦም ኖ ኣይገብራን እየ፣ ግዜ የብለይን ክብል እዩ። ሓቂ እያ እዚኣ ድማ። So ንኩሉ ክትሕጉስ ምፍታን ምልክት ናይ ፌክነስ እያ። ምክንያቱ ቀዳማይ ነገር ካብ ነብስኻ ኢኻ ትሰርቕ ዘለኻ። ግዜ ንኩሉ ሰብ ክሕጉስ ዝፍትን ንነብሱ ግዜ የብሉን፣ ንነብሱ እውን እኹል ጸጋታት ኣይህብን እዩ። And that's a good sign. Disappear when you need them። ካልእ ተወሳኺ መርኣዪ ናይዞም ሕማቓት ሰባት፣ ኣብ ግዜ ሽግርካ፣ ኣብ ግዜ ጽቡቕካ ክመጹኻ ይኽእሉ እዮም። ገንዘብ ክትረክብ ከለኻ፣ ክጥዕመካ ከሎ ኩሉ ሰብ ክመጸካ ይኽእል እዩ። That's easy። ሽግር ከጋጥመካ ከሎ ቀዳሞት ዝርሕቁኻ ሰባት ንሳቶም እዮም። ምክንያቱ ንሳቶም ናብ ሽግር ዘለዎ ኣይኮነን ዝደልዩ፣ ንሳቶም ዝረሃዎ ሰብ እዩ ዘድልዮም። ስለዚ you need any kind of help, they are nowhere to find them። ኣብ ዝኾነ ቦታ ክትረኽቦም ኣይትኽእልን ኢኻ። ኩሉ ግዜ ክትድውለሎም ከለኻ ንጽቡቕ እምበር ንሕማቕ እንተኾይኑ ኤክስኪውዝስ ክገብሩ ኢኻ ትርኢ ማለት እዩ። ከምኡ እውን ዝኾነ ጸገም ተጋጢሙካ ኣብ ህይወትካ፣ ዝኾነ ክትሕግዝ ተደሊኻ ንዕኦም ሓገዝ ክህቡኻ ኣይደልዩን እዮም። ምክንያቱ ኩሉ ግዜ ንክሕግዙ ዘይኮኑስ ንክጥቀሙ ስለ ዘገድሶም። ናይ መወዳእታ never get mad። እዚኣ ኣገራሚት እያ፣ ንዓይ እውን ኣገሪማትኒ። እንታይ ይብል ኣሎ? ኣይሓርቁን እዮም። It's crazy። እንታይ ማለት እዩ እዚ? ሓደ ኖርማል ሰብ፣ ሓደ ንሓደ ነገር ዝኣምን ሰብ እንድሕሪ ሕማቕ ጌርካዮ ወይ ከዓ ዝኾነ ሕማቕ ተጋጢሙ ብጣዕሚ ክሓርቕ ወይ ብጣዕሚ ዘይኮነስ ክሓርቕን ሕማቕ ክስምዖን ክጉዳእን ንቡር እዩ። You know who gets mad? Real people. Those who claim that they hardly ever go mad or frustrated about things are fake። ብዝኾነ ይኹን ኣጋጢሙ ዘይሓርቁ ኖርማል ዝርእይዎ እንድሕሪ ኮይኖም ግን they really didn't invest anything። ምክንያቱ ሰባት ስለምንታይ ይሓርቁ እንድሕሪ ኢልና፣ ሓደ ነዊሕ ዝደኸምሉ ዝፀዓሩሉ ካብቲ ትፅቢት ናቶም ወፃኢ ክኸውን ከሎ፣ እዚኦም ሰባት እዚኣቶም ግን ዝኾነ ኣጋጢሙ ዘይሓርቁ እንተኮይኖም ዝኾነ እውን ኢንቨስት ኣይገበሩሉን። It's natural። ዝፀዓርካሉ ዝደኸምካሉ ክፈርሰካ ከሎ ክስምዓካ ክትሓርቕ ንቡር እዩ። ዕርክነት ይኹን ፍቕሪ ይኹን ገለ፣ ኣብ ፍቕሪ እውን ንኣብነት ጓል ምሳኻ ፀኒሓ ገዲፋትካ ምስ ከደት ዘይትሓርቕ ተኮይንካ you didn't have love፣ ፍቕሪ ይነበረካን ማለት እዩ። ንዝኾነ ነገር ኢንቨስት ተጌርካሉ ክስእኖ ከለኻ ክትሓርቕ ንቡር እዩ። ስለዚ እዚ ነገር እዚ ዘይስምዖም፣ ኩሉ ግዜ ዘይሓርቁ፣ ኖርማል ኮይኖም ዝርእዩ፣ እቲ ዘሎ ዝምድና ንዕኦም ኣገዳሲ ስለ ዘይነበረ። ሕማቓት ሰባት ናብዚ ናብ ጽቡቕ እንዳ ቀጠልያ ሰባት ድማ ከይድና ኣለና። ሕጂ ካብ እንዳ ቀያሕቲ ናብ ቀጠልያ፣ ሕማቕ ጥራይ እኮ ኣይኮናን። How to spot a genuine person፣ ጥዑይ ሰብ ከደኣ ከመይ ጌርካ ትፈልጥ? ምክንያቱ ክልቲኡ ጎኒ ጎኒ ክንርእዮ ኣለና። So ጥዑያት ሰባት ሓደ ካብቲ መለለዪ ናቶም they have only few close friends፣ ውሑዳትን ጥቡቓትን መሓዙት እዩ ዘለዎም። መዓት ኣሽሓት ፍሬንድስ ኣይኮኑን ዘለዎም። ስለዚ ኣብዚ ብዙሓት ፍሬንድስ ኣለዎም ኢልና፣ ምክንያቱ ንኩሉ ክሕግሱ ስለ ዝፍትኑ፣ ንኩሉ እንታይ ሽሙ ክኾኑ ስለ ዝደለዩ። ኣብዚ ግን ንኩሉ ሰብ ክሕግዙ ከም ዘይክእሉ ፈሊጦም ምስ ውሑዳት ጥዑያት፣ they are authentic to themselves and know they cannot do everything። ንኩሉ ሰብ ከፍቅሩ፣ ንኩሉ ሰብ ክሕግዙ፣ ንኩሉ ሰብ ክኾኑ ስለ ዘይክእሉ ውሑዳት ዝሕግዝዎምን ዝኣምንዎምን ሰርክል ናይ ፍሬንድስ ኣለዎም። They can commit to dozens of people, so they have a few close friends they really commit to. So ውሑዳት ሰባት ኩሉ ዝግብኦም ድማ ንዖም እናገበሩ ጥቡቕ ዝምድና ምስኦም ክሃንፁ ይመርፁ። ኣክንዲ መዓት ሰብ ሒዝካ ንኩሎም እናበደልካ እናጠለምካን ካንስል እናገበርካን ትኸይድ፣ እናሓመኻን ትኸይድ፣ ውሑዳት እምነት ሒዝካ ምስኦም ንዝቕፅሉ እዚኣቶም ምልክት ናይ genuine friends እዮም። Number two, they show up. Of course, friends ማለት እንታይ ማለት እዩ? ቆፀራ ጌርካ ኩነታት ጌርካ ዝመፁ ማለት እዩ። They just come on time። ኩሉ ነገር ክድንጉዩ እንተኮይኖም they inform ብግዜ። ኩሉ ሰብ ክድንጉ ይኽእል እዩ። ብግዜ ግን እቲ ናይ ብሓቂ እናኸደ ዝድንጉ ዘሎ ብግዜ ክሕብር ይኽእል እዩ። ምክንያቱ ኣብ ፕላን ናቱ ስለ ዝርኢ ዘሎ። When a truly genuine person makes plans with you, they show up. They don't cancel on you in last minute and don't make you wait for a day that's not going to happen. ወይ እዚ ሕጂ እቲ ዝኸፍአ ናቱ ሓደ ሰብ ካብዚኣቶም ማለት እዩ፣ ቆፀራ ገይሮምካ ከይሓበሩኻ ምሉእ መዓልቲ ክትፅበ ምስ ወዓልካ ደይመፅኡሉ ግዜ እውን ኣሎ። ድሕሪኡ ምክንያት ከቕርቡ እዮም። Of course ምክንያት ከቕርቡ እዮም። But ኣብዚ ኩሉ ግዜ ከፀበዩኻ ኣይደልዩን እዮም። ዝኾነ ነገር እንተሎ ቀልጢፎም ኣፕዴት ይህቡኻ። ብዝተኻለ መጠን ድማ ኣብ ግዜኦም ክመፁ ይፍትኑ። ምክንያቱ ናይ ሰብ ክብረት ኣለዎም፣ ምሳኻ ምዃን፣ ምሳኻ ምርኻብ እውን ስለ ዘገድሶም፣ ምሳኻ ምርኻብ እውን ስለ ዘገድሶምን ኢንጆይ ስለ ዝገብርዎን ማለት እዩ። ናምበር 3፣ ኣድማየር ፒፕል፣ የድንቑ ንሰባት። ንሰባት ኣብ ድሕሪኦም ይሓምዩ ኢልና ዘለና። ኣብዚ ግን ንሰባት የድንቑ፣ ምሳኻ ኮይኖም ንኻልኦት የድንቑ፣ የኽብሩ። ጀኒዊን ፒፕል ዶንት ጎሲፕ። ኣክንዲ ሕሜታ እንታይ ይገብሩ? ንኻልኦት ሰባት ጽቡቕነቶም፣ ሓያል ጎኖም ኣጉሊሖም ንዑ ከርእዩኻ ይፍትኑ። ብዙሕ ነገራት ንሰብ ጥምት ምስ ኣበልካ እንታይ ትርኢ፣ ኣብኡ እዩ ናይቲ ሰብ ካራክተር ትፈልጦ። ገለ ሰብ ጽቡቕ ናይቲ ሰብ ክርኢ ከሎ፣ ገለ ግን ካብቲ ኩሉ ጽቡቕ እታ ንእሽተይ ዘላ፣ በዚኣ ዝወጸት ንእሽተይ ነገር ወይ ከዓ በዚ ክዳኑ ዝተቐልቀለት ንእሽተይ ነገር እዩ ዝጥምት። Because they are looking for negative። እቲ ጥዑይ ሰብ ግን ካብቲ ኩሉ ዋላ ካብቲ ዝኸፍአ እውን ጩራ ናይ ጽቡቕ ነገር እዩ ዝርኢ። ስለዚ and that's another good sign። ኣብ ግዜ ምሳኻ ዝራኸቡሉ ብዛዕባ ሰባት እንታይ እዩ ይዛረቡ? From time to time ክትሓሚ ወይ ገለ ኣይከኣልን እዩ ማለትና ኣይኮነን። ግን ብሓፈሻ ኣብ ሰብ ጽቡቕ ዘይረኣየካ ሕማቕ ይረኣየካ። እዚ ገለ ካብቲ ኣገዳሲ ፍልልይ ናይዞም ሰባት እዩ ማለት እዩ። Get angry and feel hurt። Yes፣ ጥዑያት ሰባት ዘይሓርቁ ከይመስለና ክንጠንቀቕ ኣለና። ጥዑያት ሰባት ዝፈትውኻ ክትጋገ ከለኻ፣ ሕማቕ ከጋጥም ከሎ ክሓርቁን ክጉድኡን ዝኽእሉ እውን እዮም። ምክንያቱ ነቲ ምሕዝነት፣ ነቲ ፍቕሪ ግዜ ኢንቨስት ይገብርሉ ኣለዉ፣ ኤነርጂ ይህብዎ ኣለዉ። ስለዚ እቲ ከምዚ ነገራት ብዘይ ዝኾነ ነገር ከጋጥም ከሎ they really feel, they get hurt፣ ይጉድኡ እውን እዮም። They get angry። ስለዚ real people feel things። They're not going to sugarcoat and act as though nothing has happened። ስለዚ ሓደ ዓቢ ነገር ኣጋጢሙ ከሎ ከም ሓደ ዘየጋጠመ ክኸዱ ኣይደልዩን እዮም። ጌጋ እንተጋጢሙ ጌጋ ኣጋጢሙ ኢሎም ክነግሩኻ እዮም። Because they invest their time and energy into this። እዚ ኩሉ ሰብ ናብ ሓደ ነገር ኢንቨስት ገይሩ እንተሎ ክጎድል ወይ ክበላሾ ምስ ረኣየ ክስምዖ ናይ ግድን ስለ ዝኾነ። They are there for you። ኩሉ ግዜ ኣብታ ትደልየሎም ግዜ እቲኣቶም ኣይርከቡን ክንብል ከለና፣ እዚኣቶም ድማ ልክዕ ኣብኣ ኢኻ ትርእዮም። ኣብታ ግዜ ሽግርካ they are there for you፣ ክሕግዙኻ ቅሩባት እዮም። When you're hurting, genuine people hurt with you። ኣብ ግዜ ትሓዝነሉ ምሳኻ ይሓዝኑ፣ ኣብ ትሕጎሰሉ ድማ ምሳኻ ይሕጎሱ። በንጻሩ ኣብቲ ኣብ ትሓዝነሉ ይጠፍኡኻ፣ ክትሕጎስ ከለኻ ክሕወሱኻ ይኽእሉ እዮም። ኢንፋክት ነቲ ሓጎስካ እውን ከጓድሉልካ ዝፍትኑ ሰባት እውን ኣለዉ። ምክንያቱ ናትካ ሓጎስ ዘየገድሶም ሰባት እውን ኣለዉ ማለት እዩ። So they're going to make you feel like you have no one. They're never going to make you feel ሰብ ከም ዘይብልካ ኮይኑ ከም ዝስምዓካ። እዚኦም ድሕሪ ነይሮም ኣዕሩኽትኻ፣ እዞም ካብዞም ፌክ ዝበልናዮም፣ then you really hate people። ሕማቕ ምስ ኣጋጠመ ሰብ ክትጸልእ ክትጅምር ኢኻ። ካብዚኦም እንተ ነይሮም ኣዕሩኽትኻ፣ ሕማቕ ከጋጥመካ ከሎ ተመስገን ኣምላኽ ከምዚኦም ዓይነት ሰብ ዝሃብካኒ ክትብል የኽእለካ ማለት እዩ። You can rely on them, and when something happens or you need helping hand, they'll be there for you። ስለዚ ዝኾነ ግዜ ዝኾነ ጸገም ምስ ዘጋጥመካ ወይ ሓገዝ ምስ ዘድልየካ፣ then you see that, and this is why you also ዋላ ናብ ህይወተይ ትርእዮ ኢኻ። When you have people from this፣ ኣብ ግዜ ጸገምካ they really help you and you feel like grateful። ካብዚኦም ጥራይ እንድሕር ኮይኖም ኣዕሩኽትኻ፣ of course ካብዚኦም ካብ ክልቲኡ ክህልዉኻ ይኽእሉ እዮም። Then you know which one is serving you and which one is abusing you። ስለዚ ኣብ ህይወትና ሰልፍ ዲፈንስ ነፍስና መጀመርያ ንኻልኦት ከምኡ ከይንኸውን ንሕና ነፍስና ክንጥንቀቕ፣ ድሕሪኡ ድማ ነፍስና ንኽንከላኸል እዩ። So ከመይ ጌርካ ነዚኦም ከምዚኦም ዓይነት ሰባት ከጋጥሙኻ ከለዉ፣ which definitely ኣብ ህይወትና ከጋጥሙና እዮም፣ እንታይ ክንገብር ኣለና ክንርኢ ኢና ማለት እዩ። If you have fake people in your life, it's essential to build the courage to stand up for yourself or you will pay the price። እዚ ከምዚኦም ዓይነት ሰባት ከጋጥሙኻ ከለዉ ነብስኻ ክትከላኸል እንተዘይተበጊስካ ዋጋ ክትከፍለሉ ኢኻ። ምክንያቱ they can hurt you፣ ክትብደል ኢኻ፣ ብዙሕ ክሳራታት ከጋጥመካ እዩ። You need to set clear boundaries of what you can tolerate and what you can and try to communicate that with the person። ስለዚ ቀዳመይቲ ኣብ ከምዚ ዓይነት ኩነታት ፌክ ዝኾነ ሰብ ኣብ ህይወትካ ክቐርብ ከሎ ብንጹር ዶባት ናትካ ክትሕንጽጽ ክትክእል ኣለካ። እንታይ ማለት እዩ? ትጻወሮ ባህርን ዘይትጻወሮ ባህርን ብንጹር ምንጋር እዩ። እቲ ሕማቕ ነገር እንታይ እዩ? ከምዚ ኣብዚ ዝበልናዮ፣ ከምቲ ናይ ንስኻ ንባዕልኻ ፌክ ተኾይንካ፣ ሰብ ደንጉዩ መጺካ ከሎ it's okay፣ ብውሽጥኻ ሓሪርካ ኣለኻ it's okay ኢልካ ምኻድ። No፣ ጌጋ እዩ። እዚ ከምዚ ዓይነት ባህሪ ኣይጻወርን እየ ኣነ። ዘይቅቡል ምኽንያት ብተደጋጋሚ ዝግበር ተኾይኑ ድማ ከተርኢ ኣለካ ፓወር። ክብረት ናይ ሰብ ኣብቲ ምሳኻ ብዝገብሮ ርክባት ይኹን ዕላላት ኣብኡ ኢኻ ትርእዮ። ስለዚ ንስኻ ትጻወሮን ዘይትጻወሮን ባህሪ ኣነጺርካ ክትሕብሮ ክትክእል ኣለካ። እቲ ሰብ ከይተረድኦ እውን ይገብሮ ክህሉ ስለ ዝኽእል ብንጹር ምሕባሩ ኣገዳሲ ይኸውን ማለት እዩ። It's not just about not being pushed around, by this particular fake person, though this is important. እቲ ቀንዲ ኣገዳሲ ብኦም ከይትብደልን ገለመለን ዘይኮነ፣ እቲ ቀንዲ ኣገዳሲ እቲ ንስኻ ትፃወሮ ነገራት እንተሪኦሞ ሰባት ክደጋግምዎ እዮም። ኩሉ ግዜ ንስኻ ትፃወሮ ነገር ኣይቅየርን እዩ። ሓደ ነገር ኣነ እዚ ነገር እዚ ኣይፃወርን እየ ኢልካ ብንፁር ተነጊርካዮም፣ እቶም ሰባት ካብኡ ንደሓር ወይ ክቐርቡኻ እዮም ወይ ክርሕቁኻ እዮም። ኣትሊስት ዶብ ናትካ ግን ብንፁር ክረአ ኣለዎ። ልክዕ ከምዚኦም ክልተ ጎረባብቲ ዶቦም ንፁር ዘይኮነ ኩሉ ግዜ ክሰሓሓቡ እዮም ዝነብሩ። ዶቦም ንፁር ኮይኑ ማርክ እንድሕር ኮይኑ ግን ካብኡ ንደሓር እንተወሓደ ብዶብ ዝመፅእ ባእሲ ከይህልዎም ይኽእል እዩ። ስለዚ እዛ ናይ ሎሚ ኣርእስቲ ሕፅር ዝበለት ክትከውን ትኽእል እያ። ሕፅር ዝበለት ኣይኮነትን ግን ልዕሊ ኩሉ ሰባት ኣብ ከባቢና ዘሎ ከነለሊ፣ ነብስና ከነለሊ፣ ንኻልኦት ከይንብድል፣ ብኻልኦት ከይንብደል ድማ ነብስና ንኽንሕሉ እዩ። እንተፈቲኹማ ላይክ ሃብዋ እታ ቪድዮ ፈርስት ኦፍ ኦል፣ ድሕሪኡ ንኻልኦት ኣሕዋትኩም ኣሓትኩም ትሕግዞም እያ እንተኢልኩም ሼር ግበርዋ። ከም ወትሩ ናትኩም ርእይቶ፣ ናትኩም ትዕዝብቲ፣ ሓሳባት ኣብ ኮሜንት ሰክሽን ንዓይ ዘተባብዕ እንተኾይኑ እውን I really love it። ስለዚ ከምኡ እናበልኩ ናይ ሎሚ ቪድዮ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ።